ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሰሉስ 15 ሚያዝያ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስጢፋኖስ ግርማይ እየ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ፍልም። ኣምባሳደር ሶፊያ ተስፋማርያም ኣብ ኣኼባ ጉጅለ መሓዙት ቻርተር ሕቡራት ሃገራት መደረ ኣስሚዓ። ቤት ትምህርቲ ተሓጋገዝቲ ነርስ ግላስ 122 ተምሃሮ ብሰርቲፊኬት ኣመሪቓ። ሚኒስትሪ ሕርሻ ኣብ ዞባ ሰሜናዊ ቀይሕ ባሕሪ ንዝነጥፉ ኣባላቱ ስልጠና ወዲቡ። ኣሜሪካ ንኣገደስቲ ኢንዱስትሪታት ሃገሩ ዒላማ ዝገበረ መጥቃዕቲ ሳይበር ከም ዝፈጸመት መንግስቲ ቻይና ከሲሱ። ሩስያን ግብጽን ዓመታዊ ዘካይድኦ ብቐጥታዊ ተኩሲ ዝተሰነየ ሓበራዊ ልምምድ ሓይሊ ባሕሪ ኣካይደን። ኣብ ናይጄርያ መንነቶም ዘይተፈልጠ ዕጡቓት ጉጅለታት ብዘካየድዎ መጥቃዕቲ ብውሕዱ 51 ሰላማውያን ሰባት ተቐቲሎም። ዝርዝር ዜና። ኣምባሳደር ሶፊያ ተስፋማርያም ትማልን ሎምን ኣብ ሞስኮ ኣብ ዝቃናዕ ዘሎ ኣኼባ ጉጅለ መሓዙት ቻርተር ሕቡራት ሃገራት መደረ ኣስሚዓ። ብመልክዕ ጸብጻብ ዝተዳለወ ትሕዝቶ ኣሎ፣ ሚካኤል ሓድጉ ከቕርበልና እዩ። ቀዋሚት ኣምባሳደር ኤርትራ ኣብ ሕቡራት ሃገራት ወይዘሮ ሶፊያ ተስፋማርያም ብ14 ሚያዝያ ኣብ ሞስኮ ሩስያ ኣብ ዝተኸፍተ ሳልሳይ ኣኼባ ጉጅለ መሓዙት ንምክልኻል ቻርተር ሕቡራት ሃገራት ርእይቶን መርገጽን ኤርትራ ዘነጽር መደረ ኣስሚዓ። ሳልሳይ ኣኼባ ጉጅለ መሓዙት ንምክልኻል ቻርተር ሕቡራት ሃገራት እንኮ ቀጽራዊ ስርዓት ህልውን ዝቕልቀልን ዘሎ ኣህጉራዊ ቅልውላዋት ክፈትሕ ከም ዘይክእል ኣብ ዝተረጋገጸሉ ወሳኒ ናይ ምስግጋር እዋን ይቃናዕ ከም ዘሎ ዝጠቐሰት ኣምባሳደር ሶፊያ፣ ኣብ ትሕቲ እዚ ዘይፍትሓዊ ስርዓት ሃገራትና፣ ብቐንዱ ድማ ሃገራት ደቡባዊ ንፍቀ ክቢ፣ ግዳይ ዕብለላ ፖለቲካዊ፣ ወተሃደራዊ፣ ቁጠባውን ካልእን ረብሓታት ውሑዳን ሓያላን ኮይነን ምጽንሐን ምህላወንን ኣገንዚባ። ይኹን እምበር፣ ህሉው ዓለማዊ ምዕባለታት እዚ ቄናን ኣህጉራዊ ስርዓትን ትካላቱን ድሕሪ ደጊም ሩሕ ከም ዘይብሎም ዘግህድ ስለ ዝኾነ፣ ኩለን ሃገራት ግቡእ ተረአን ንኽጻወታን ንኽተሓባበራን ምዕሩይ ዕድላት ንዝፈጥር ብዙሓዊ ስርዓት ባብ ከርሑ ከም ዝግባእ ዝጠቐሰት ኣምባሳደር ሶፊያ፣ ኣብዚ ወሳኒ መድረኽ ጉጅለ መሓዙት ንምክልኻል ቻርተር ሕቡራት ሃገራት መሪሕነት ናይቲ ናብዚ ፍትሓዊ፣ ሰላማውን ወካልን ኣህጉራዊ ስርዓት ዝወስድ ጉዕዞ ክኾና ከም ዝግባእ ኣስሚራትሉ። ኣምባሳደር ሶፊያ ኣስዒባ፣ ከም ገለ ኣባላት ናይዚ ጉጅለ፣ ኤርትራ እውን ብተደጋጋሚ ግዳይ ናይቲ ንሃገራት ካብ ምዕባለን ብልጽግናን ዝሕርም ዘይሕጋውን ዘይሓላፍነታውን በይናዊ ኣስገዳዲ ስጉምታት ኮይና ምጽንሓን ትቕጽል ከም ዘላን ብምሕባር፣ ከምዚ ዝበለ ኩሉ ዓይነት ስጉምታት ክኹነንን ብዘይ ቅድመ ኩነት ክለዓልን ጸዊዓ። ናብ ካልእ ዜና ምስ እንሰግር፣ ኣገልግሎት ካብ ትጅምር 12 ዓመት ዝገበረት ቤት ትምህርቲ ተሓጋገዝቲ ነርስ ግላስ 122 ተምሃሮ ብሰርቲፊኬት ኣመሪቓ። ወኪል ኤሪና ሰመረ እዮብ ብመልክዕ ጸብጻብ ንዘዳለዎ ትሕዝቶ እልልታ ሃብተማርያም ከተቕርቦ እያ። ኣብ ሓጋዝ እትርከብ ቤት ትምህርቲ ተሓጋገዝቲ ነርስ ግላስ ንዓመትን ፈረቓን ብግብርን ክልሰ ሓሳብን ዘሰልጠነቶም 122 ተምሃሮ ብ12 ሚያዝያ ብሰርቲፊኬት ኣመሪቓ። ዳይሬክተር እታ ቤት ትምህርቲ መምህር ገብረብርሃን ሃብተገርግሽ ኣብ ዘቕረቦ ጸብጻብ፣ ኣባላት መበል 34 ዙርያ ሃገራዊ ኣገልግሎት ዝኾኑ ተመረቕቲ ኣብ ሆስፒታላትን ትካላት ጥዕናን ባረንቱ፣ ደቀምሓረ፣ ከረን፣ መንደፈራን ተሰነይን ዝተዋህቦም ግብራዊ ስልጠና ብብቕዓት ከም ዝዛዘሙ ብምሕባር፣ ኣብ ዝተመደብሉ ቦታ ስራሕ ሞያዊ ዓቕሞም ከማዕብሉ ተላብዩ። ሓላፊ ማእከላይ ወተሃደራዊ ሆስፒታል ግላስ ሌተናል ኮሎኔል ኣርኣያ ተኽለሃይማኖት ብወገኑ፣ ሞያ ሕክምና፣ ሕልና፣ ስነ ምግባር፣ ዓቕልን ብቑዕ ፍልጠትን ከም ዝሓትት ብምጥቃስ፣ ተመረቕቲ ንህዝቦምን ሃገሮምን ብተወፋይነት ከገልግሉ ጸዊዑ። ወኪል ተመረቕቲ ብወገና፣ ብዝተመረቕሉ ዓውዲ ንህዝቦም ንምግልጋል ዘለዎም ድልውነት ኣረጋጊጻ። ኣብቲ ስነ ስርዓት ኣዛዚ እዚ ህዝባዊ ሰራዊት ብርጋዴር ጀነራል ተኽለ ልብሱ፣ ሓለቓ እዚ ስታፍ ህዝባዊ ሰራዊት ብርጋዴር ጀነራል ሚካኤል ሃንስ፣ ከምኡ እውን ፈጻሚ ዳይሬክተር ኢንስቲትዩት ላዕለዋይ ትምህርትን ምርምርን ዶክተር ሃይለ ምሕጹን ተሳቲፎም ነይሮም። ኣብ ወርሒ ለካቲት 2013 ኣገልግሎት ዝጀመረት ቤት ትምህርቲ ተሓጋገዝቲ ነርስ ግላስ ሎሚ ዓመት ንሓምሻይ ግዜኣ ተመርቕ ዘላ ኮይና፣ ዛጊት 188 ደቂ ኣንስትዮ ዝርከብኦም 436 ተምሃሮ ከም ዘመረቐት ሰነዳታ የነጽር። ኣብ ዓዲ ቀይሕ ብደረጃ ምምሕዳራት ከባብን ዓድታትን ኣብ ውዳበ መንእሰያት ንዝነጥፉ ካብ ንኡስ ዞባታት ጾሮና፣ ማይ ዓይኒ፣ ደቀምሓረ፣ ሰገነይቲ፣ ዓዲ ቀይሕን ሰንዓፈን ዝተዋጽኡ 73 መንእሰያት ኣብ ምሕደራን መሪሕነትን ዘተኮረ ስልጠና ብ10ን 11 ሚያዝያ ተዋሂቡ። እዚ ካብ 111 ምምሕዳራት ከባቢ ንዝመጹ ሓደስቲ ወከልቲ ሃማመተኤ ዝተሳተፍዎ ስልጠና፣ ናይ ምሕደራን መሪሕነትን ብቕዓቶም ክብ ብምባል፣ ንጥፈታት ማሕበር ኣብ ምምሕዳራት ከባቢ ንምስፋሕ ዝዓለመ ምዃኑ ሓላፊ ሃማመተኤ ዞባ ደቡብ ኣቶ ግርማይ ገብሩ ሓቢሩ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ብወገኑ፣ ሰልጠንቲ ጎኒ ጎኒ እቲ ናይ ምውዳብ መንእሰያት ንጥፈታቶም፣ ንመንእሰያት ኣብ ምምእዛን ከምኡ እውን ክብርታት ሕብረተሰቦም ኣብ ምኹስኳስን ምስግጋርን ኣበርክቶ ክገብሩ ተላብዩ። ኣብ መወዳእታ ሰልጠንቲ ኣብ ከተማ ዓዲ ቀይሕን ከባቢኣን ዝሰላሰል ዘሎ ልምዓታዊ መደባት ንምዕዛብ ዑደት ከም ዘካየዱ ወኪል ኤሪና ሓቢሩ። ሚኒስትሪ ሕርሻ ካብ ኩለን ንኡስ ዞባታት ሰሜናዊ ቀይሕ ባሕሪ ንዝተዋጽኡ 42 ኣባላት ጨንፈር ቀረብ መኻዕበቲ እቶት ኣብ ስርሖም ዝሕግዞም ስልጠና ኣብ ባጽዕ ወዲቡ። ብ11 ሚያዝያ ኣብ ዝተኻየደ ስነ ስርዓት፣ እቲ ኣብ ኣተሓሕዛ ሰነዳት፣ መስርሓት ፋይናንስ፣ ስነዳን ቁጽጽር ንብረትን ከምኡውን ዝተሓደሰ መምርሒ ስራሕ ዘተኮረ ስልጠና፣ ንዝነበረ ዋሕዲ ክኢላ ዓቕሚ ሰብ ኣብ ምምላእ ሓጋዚ ምዃኑ ተሓቢሩ። ኣብ ምምሕዳር ዞባ ሰሜናዊ ቀይሕ ባሕሪ ዋና ዳይሬክተር ክፍሊ ሕርሻን መሬትን ኣቶ ሚካኤል ተኬ ኣብ ዘስምዖ ቃል፣ ተመረቕቲ ንዝቐሰምዎ ክልሰ ሓሳባውን ግብራውን ስልጠናታት ኣብ ባይታ ብግቡእ ክሰርሕሉን ከማዕብልዎን ተላብዩ። ኣብ ሚኒስትሪ ሕርሻ ሓላፊ ምምሕዳርን ፋይናንስን ኣቶ ኤፍሬም ክፍሉ ብግድኡ፣ ምምዕባል ዓቕሚ ሰብ ብሓፈሻ፣ ዓቕሚ ኣብ ቀረብ መኻዕበቲ እቶት ዝነጥፉ ኣባላት ምዕባይ ድማ ብፍላይ ልዑል ቆላሕታ ተዋሂብዎ ዝስርሓሉ ዘሎ ምዃኑ ብምጥቃስ፣ ሰልጠንቲ መነባብሮ ሕብረተሰብ ኣብ ምምሕያሽ እጃሞም ከበርክቱ ኣዘኻኺሩ። ወኪል ተመረቕቲ ብግድኣ ብክልሰ ሓሳብን ግብርን ዝተዋህቦም ስልጠና ድሕሪ ምምስጋን፣ ኣብ ግብሪ ከውዕልዎ ምዃኖም ቃል ኣትያ። ብ12ን 13ን ሚያዝያ ኣብ ንኡስ ዞባ ተሰነይ ቅነ ኣብያተ ትምህርቲ፣ ኣብ ንኡስ ዞባ ፎሮ ድማ ቅነ ውዳበታት ሃማመተኤ ተኻይዱ። በዚ መሰረት ኣብ ንኡስ ዞባ ተሰነይ ዝርከባ ኣብያተ ትምህርቲ ተምሃራይ ዘማእከለ ውህደት ንትምህርታዊ ዕቤት ብዝብል ቴማ ከካይድኦ ዝቐነያ ቅነ ብልዑል ድምቀት ተዛዚሙ። እቲ ቅነ ቁሸት ትምህርቲ፣ ምህዞን ሰንዓን፣ ቅድን ምርኢትን ኣልባሳት ከምኡውን ባህላውን ስፖርታውን ውድድራት ዘጠቓለለ ምንባሩ ዝሓበረ ሓላፊ ኣብያተ ትምህርቲ ናይቲ ንኡስ ዞባ መምህር ሱራፌል ክፍለገርግሽ፣ ተምሃሮ ዘንጸባርቕዎ ብቕዓት ውጽኢት ሓያል ጻዕሪ መምህራንን ወለድን ከም ዝኾነ ኣብሪሁ። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረኢየሱስ ብወገኑ፣ ቅነ ተምሃሮ ብዝቐለለ ኣገባብ ግብራዊ ፍልጠት ዝድለበሉ ሜላ ብምዃኑ፣ ኣብ መጻኢ ዝያዳ ክሰፍሕን ክምዕብልን ከም ዝግባእ ኣዘኻኺሩ። ብኻልእ ወገን፣ ብደረጃ ዞባ ንኡስ ዞባ ፎሮ ኣብ ምምሕዳር ሮብሮብያ ዝተኻየደ ቅነ ውዳቤታት ሃማመተኤ፣ ስፖርታዊ፣ ትምህርታውን ባህላውን ውድድራት ከምኡውን ምርኢትን ሰሚናራትን ዘጠቓለለ ነይሩ። ሓላፊ ቤት ጽሕፈት ሃማመተኤ ኣብቲ ንኡስ ዞባ መንእሰይ ዑስማን ኣሕመድዲን ኣብ ዘስምዖ ቃል፣ እቲ መደብ መንእሰያት ተመክሮታት ዝለዋወጥሉን ንቕሓቶም ዘበርኽሉን ዕድል ዝፈጠረ ምንባሩ ብምጥቃስ፣ ነቲ መደብ ክውን ንምግባር ንዝጸዓቱ ኣመስጊኑ። ሓላፊ ፖለቲካን ውዳበን ሃማመተኤ ዞባ ሰሜናዊ ቀይሕ ባሕሪ መንእሰይ ሱለይማን ዩሱፍ ብግድኡ፣ ንኣገዳስነት እቲ ቅነ ኣብ ምኹስኳስ ባህልን ክብርታት ሕብረተሰብን ሰውራን ብምጥቃስ፣ ብዝለዓለ ከም ዝድፈኣሉ ገሊጹ። ኣብ መዛዘሚ ናይ ክልቲኡ ፍጻመታት ንዕዉታት ሽልማት ተዓዲሉ። ዝስዕብ ዜናታት ሃገራት ወጻኢ ዝኸበርኩም ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ኣሜሪካ ኣብ ወርሒ ለካቲት ንኣገደስቲ ኢንዱስትሪታት ሃገሩ ዒላማ ዝገበረ ዝተራቐቐ መጥቃዕቲ ሳይበር ከም ዝፈጸመት መንግስቲ ቻይና ከሲሱ። ፖሊስ ቻይና ኣብ ዘውጽኦ መግለጺ፣ ሰለስተ ወከልቲ ትካል ሃገራት ድሕነት ኣሜሪካ ኣብ ዝርዝር ተደለይቲ ብምስፋር፣ ዩኒቨርሲቲታት ካሊፎርኒያን ቨርጂንያ ቴክን እውን ኣብቲ ሳይበራዊ መጥቃዕቲ ከም እተሳተፉ ወቒሱ። እቲ መጥቃዕቲ ንኣገዳሲ ትሕተ ቅርጺ ሓበሬታ ቻይና ንምዝባዕ፣ ማሕበራዊ ሕንፍሽፍሽ ንምፍጣርን ኣገዳሲ ምስጢራዊ ሓበሬታ ንምዝቋቑን ዝዓለመ ምንባሩ ፖሊስ ቻይና ብተወሳኺ ገሊጹ። ብዛዕባ እቲ ዝተኻየደ መጥቃዕትታት ሳይበር ተወሳኺ መርመራ ይካየድ ከም ዘሎ መንግስቲ ቻይና ወሲኹ ሓቢሩ ኣሎ። ይኹን እምበር ኣሜሪካ ነቲ ብቻይና ዝቐረበላ ክሲ ኣመልኪታ ዝሃበቶ ምላሽ ዛጊት የለን። ብጂኦፖለቲካዊ ጉዳያት ተፈታኒነን ዘለዋ ኣሜሪካን ቻይናን ብመጥቃዕትታት ሳይበር ነንሓድሕደን ክወቃቐሳ ምጽንሐን ዝፍለጥ እዩ። መጥቃዕትታት ሳይበር ብደረጃ ዓለም ዘስዕቦ ጸጥታዊ ስግኣት እናዓበየ ይመጽእ ከም ዘሎ ጸብጻባት ይጠቕሱ። ሩስያን ግብጽን ዓመታዊ ዘካይድኦ ብቐጥታዊ ተኩሲ ዝተሰነየ ሓበራዊ ልምምድ ሓይሊ ባሕሪ ካብ 6 ክሳብ 10 ሚያዝያ ኣካይደን። እቲ ኣብ ማእከላይ ባሕሪ ዝተኻየደ ልምምድ ኣብ መንጎ ሓይልታት ባሕሪ ክልቲአን ሃገራት ዘሎ ምትሕብባር ንምሕያል ዝዓለመ ከም ዝኾነ ተገሊጹ። ኣብቲ ልምምድ ካብ ክልቲአን ሃገራት ኣሽሓት ወተሃደራት፣ ብርክት ዝበላ መራኽብ፣ ሄሊኮፕተራትን ነፈርቲ ኲናትን ከም ዝተሳተፋ ሚኒስትሪ ምክልኻል ሩስያ ሓቢሩ። ካብ 2015 ዝጀመረ ሓበራዊ ልምምድ ሓይሊ ባሕሪ ሩስያን ግብጽን ዓመታዊ እናሰፍሐ ክመጽእ ምጽንሑ ጸብጻባት የረድኡ። ኣብ ማእከላይ ክፋል ናይጄርያ መንነቶም ዘይተፈልጠ ዕጡቓት ጉጅለታት ብዘካየድዎ መጥቃዕቲ ብውሕዱ 51 ሰላማውያን ሰባት ከም እተቐትሉ ንሰብ መዚ ጸጥታ ብምጥቃስ ማዕከናት ዜና ኣቃሊሐን። በቲ ኣብ ክፍለ ሃገር ፕላቲው ኣብ ዝርከብ ክልተ ዓድታት ዝተፈጸመ መጥቃዕቲ ሓያሎ ካልኦት ከም ዝቖሰሉን መንበሪ ኣባይቲ ከም ዝተቓጸለን ሰብ መዚ ጸጥታ ሓቢሮም። ዛጊት ጠንቂ ናይቲ መጥቃዕቲ ከም ዘይተነጸረ ዝሓበረ መንግስቲ ናይጄርያ፣ ትካላት ጸጥታ ነቲ ፍጻመ ብዕምቆት ክምርምሩን ንፈጸምቱ ክሃድኑን ትእዛዝ ኣመሓላሊፉ ኣሎ። ፕሬዚደንት ናይጄርያ ቦላ ቲኑቡ ነቲ መጥቃዕቲ ብትሪ ብምኹናን ንስድራ ቤታት ግዳያት ጽንዓት ተመንዩ። ኣብ ዝሓለፈ ሰሙን እውን ኣብታ ክፍለ ሃገር ንሓያሎ መዓልታት ብዝተፈጸመ ተመሳሳሊ መጥቃዕቲ ብውሕዱ 52 ሰባት ከም እተቐትሉን ኣስታት 2000 ከም እተመዛበሉን ተገሊጹ። ኣብ ናይጄርያ ንዓሰርተታት ዓመታት ብዝቐጸለ ሽበራዊ መጥቃዕትታትን ዝሰዓበ ጸጥታዊ ቅልውላውን ልዕሊ 350,000 ሰባት ክቕተሉ እንከለዉ፣ ሚልዮናት ካልኦት ኣደዳ ስደትን ምምዝባልን ከም ዝኾኑ ጸብጻባት የረድኡ። እስራኤል ኣብ ወሽመጥ ቃዛ ተካይዶ ንዘላ ኣልማሚ ደብዳብ ዝቃወም ሰፊሕ ሰላማዊ ሰልፊ ብ13 ሚያዝያ ኣብ ቱርኪ ተኻይዱ። ኣብ ከተማ ኢስታንቡል ዝተኣኻኸቡ ዓሰርተታት ኣሽሓት ሰልፈኛታት ባንዴራ ፍልስጤም እናወዛወዙ እቲ ንሰላማውያን ሰባት ግዳይ ዝገብር ዘሎ ደብዳብ ብህጹጽ ደው ክብልን ሰራዊት እስራኤል ካብ መሬት ፍልስጤም ክወጽእን ጸዊዖም። እዚ ከምዚ ኢሉ እንከሎ ኣስታት 51,000 ፍልስጤማውያን ዘህለቐ ኣልማሚ ደብዳብ እስራኤል ደው ክብል ዝጽውዕ ናይ ተቓውሞ ሰልፊ እውን ኣብ ፓኪስታን ተኻይዱ። ሰልፈኛታት ሃገራዊ ማሕበረሰብ ኣብ ልዕሊ እስራኤል ስጉምቲ ክወስድ ጸዊዖም። ኣብ ሓያሎ ከተማታት ኤውሮጳን ኣሜሪካን እውን ነቲ መጥቃዕቲ ዝቃወም ሰልፍታት ክካየድ ምጽንሑ ዝፍለጥ እዩ። እስራኤል ነቲ ኣብ መወዳእታ 2024 ዝተበጽሐ ስምምዕ ምቁራጽ ተኹሲ ጥሒሳ ሰፊሕ መጥቃዕቲ ተካይድ ከም ዘላ ዝፍለጥ እዩ። ክመሓየሽ ተስፋ ተነቢርሉ ዝቐነየ ዲፕሎማስያዊ ዝምድና ኣልጄርያን ፈረንሳን መሊሱ ክሽሕክር ከም ዝኽእል ይቃላሕ ኣሎ። እዚ ዝተገልጸ መንግስቲ ኣልጄርያ 12 ኣባላት ኤምባሲ ፈረንሳ ኣብ ውሽጢ 48 ሰዓታት ካብ ሃገሩ ክወጹ ድሕሪ ምእዛዝ እዩ። እቲ መንግስቲ ነቲ ትእዛዝ ዘመሓላለፈ ፈረንሳ ብኽሲ ጭውያ ንሰለስተ ዜጋታቱ ከም ዝኣሰረት ብምኽሳስ እዩ። ዜጋታቱ ናጻ ክሳብ ዘይተለቁ እቲ ናይ ምስጓግ ስጉምቲ ተግባራዊ ከም ዝኸውን ዝገለጸ መንግስቲ ኣልጄርያ፣ ፈረንሳ ንዲፕሎማስያዊ ዘይምቅዳው ዘጋድድ ስጉምቲ ከም ዝወሰደት ወቒሱ ኣሎ። መንግስቲ ፈረንሳ ብወገኑ ኣልጄርያ ኣመሓላሊፋቶ ዘላ ትእዛዝ ተግባራዊ ምስ ዝኸውን ተመጣጣኒ መልሰ ግብሪ ከም ዝወስድ ኣጠንቂቑ ኣሎ። በዚ ድማ ዝምድነአን ምምሕያሽ ካብ ወርሒ መጋቢት ናይዚ ዓመት ክካየድ ዝጸንሐ ዲፕሎማስያዊ ርክባት ውጽኢት ክርከቦ ዘሎ ተኽእሎ ጸቢብ ምዃኑ ይእመት። መንግስቲ ኣልጄርያ ኣመሓላሊፍዎ ዘሎ መልእኽቲ ምስ ዘተግብሮ፣ ሰበ ስልጣን ፈረንሳ ከባርር ድሕሪ 1962 ናይ ፈለማ ክኸውን እዩ። ፈረንሳ ኣብ ውሽጣዊ ጉዳያት ሃገሩ ምትእትታው ከም እትገብር እዩ መንግስቲ ኣልጄርያ ብተደጋጋሚ ክኸስስ ጸኒሑ። ፕሬዚደንት ህዝባዊት ሪፓብሊክ ቻይና ሺ ጂንፒንግ ኣብ ቪየትናም ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ትማሊ 14 ሚያዝያ ከተማ ሃኖይ ኣትዩ። ኣብዚ ዑደት ቻይናን ቪየትናምን ኣብ ምምዕባል ቁጠባን ካልእ ጽላታትን ዘተኮረ ስምምዓት ክኽትማ ትጽቢት ይግበር። ብዘይካዚ ክልቲአን ሃገራት ኣብቲ ኣጋጣሚ መበል 75 ዓመት ምምስራት ዲፕሎማስያዊ ዝምድነአን ከም ዝጸንበላ ተገሊጹ። ህዝባዊት ሪፓብሊክ ቻይናን ቪየትናምን ኣብ 2024 ኣስታት 200 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ ጸብጻባት ይጠቕሱ። እዚ ከምዚ ኢሉ እንከሎ ፕሬዚደንት ሺ ጂንፒንግ ዑደቱ ናብ ማሌዥያን ካምቦድያን ብምቕጻል ኣብ ምምዕባል ዝምድናታት ዘተኮረ ዝርርብ ከካይድን ስምምዓት ክኽትምን ትጽቢት ኣሎ። መንግስቲ ስጳኛ ብሰንኪ ሓደጋታት ዕልቕልቕ ኣብ ደሴታት ካናርን ከባቢኡን ህጹጽ ናይ እዋን ሓደጋ ድንጋጌ ኣዊጁ። እቲ መንግስቲ ነቲ ስጉምቲ ዝወሰደ በቲ ተፈጥራዊ ሓደጋ ዓሰርተታት ሰባት ደሃዮም ከም ዝጠፍአን ኣማኢት ኣባይቲ ከም ዝዓነወን ብምጥቃስ እዩ። ኣብ ካልእ ትሕቲ ቅርጺ እውን ከቢድ ዕንወት ከም ዝወረደ ዝሓበረ እቲ መንግስቲ፣ ኣብ ሰሜናውን ደቡባውን ክፋላት ሃገሩ ንሳልስቲ ዝጸንዕ ናይ መጠንቀቕታ ኣዋጅ ኣመሓላሊፉ ኣሎ። ኣብቲ ከባቢ ዝወቅዕ ዘሎ ብርቱዕ ዝናብ ኣብዚ ሰሙን እዚ እውን ከም ዝቕጽል ዝእምቱ ክኢላታት ሜትሮሎጂ፣ ተወሳኺ ሰብኣውን ንዋታውን ክሳራታት ክወርድ ከም ዝኽእል ሓቢሮም። ኣብ ስጳኛ ጥራይ ዘይኮነ ኣብ ፖርቱጋል ዝወቅዕ ዘሎ ዝናብ ዘስዕቦ ዕልቕልቕ እውን ንዋታውን ትሕቲ ቅርጻውን ክሳራታት ከም ዘውረደ ካብቲ ከባቢ ዝተፈነወ ዜና ኣረዲኡ። ዜናታት ንምዝዛም ቀንዲ ኣርእስተ ዜና ክደግመልኩም። ኣምባሳደር ሶፊያ ተስፋማርያም ኣብ ኣኼባ ጉጅለ መሓዙት ቻርተር ሕቡራት ሃገራት መደረ ኣስሚዓ። ቤት ትምህርቲ ተሓጋገዝቲ ነርስ ግላስ 122 ተምሃሮ ብሰርቲፊኬት ኣመሪቓ። ሚኒስትሪ ሕርሻ ኣብ ዞባ ሰሜናዊ ቀይሕ ባሕሪ ንዝነጥፉ ኣባላቱ ስልጠና ወዲቡ። ኣሜሪካ ንኣገደስቲ ኢንዱስትሪታት ሃገሩ ዒላማ ዝገበረ መጥቃዕቲ ሳይበር ከም ዝፈጸመት መንግስቲ ቻይና ከሲሱ። ሩስያን ግብጽን ዓመታዊ ዘካይድኦ ብቐጥታዊ ተኹሲ ዝተሰነየ ሓበራዊ ልምምድ ሓይሊ ባሕሪ ኣካይደን። ኣብ ናይጄርያ መንነቶም ዘይተፈልጠ ዕጡቓት ጉጅለታት ብዘካየድዎ መጥቃዕቲ ብውሕዱ 51 ሰላማውያን ሰባት ተቐቲሎም። ሓፈሻዊ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ መዓልቲ።